ህይወት ካብ መጀመርታ ክሳብ መወዳእታ ብፈተና ተጀሚራ ብፈተና እያ ትፍጸም። ሚልካና ግን ካብቶም ካልኦት ደቂ ሰባት ብፍላይ ድማ ካብ ካልኦት ደቂ ኣንስትዮ ተፈልያ ንምንባር ዘይኮነስ ንፈተና ጥራሕ ዝተፈጠረት ትመስል። ንሳ እታ መከራ ዘይፍለያ ፀገም ኣብ ልዕሊ ፀገም እናተደራረበ ዝተፈራረቓ ጽንዕቲ ጓል ኣንስተይቲ እያ። ንሚልካና ህይወት ከምቲ ንቡር ሰላማዊ ባሕሪ ነበረትን ገና ካብ ንእስነታ ጀሚራ እቲ ዓለም ዘርያ ዝነበረ ገጽ ዘይሕልሉን መሪርን ነበረ። ሰባት ጽባሕ ሓይሽ ኢሎም ተስፋ ክገብሩ ከለዉ ሚልካና ግን ፀገም ኣብ ልዕሊ ፀገም እናተደራረበ ከም ተብልዕሊ ቁስሊ ዝበሃል ሕሰም ይወርዳ ነበረ። ገና ዕምበባ ህይወታ ክፉት እንከይበለ ንፋስ መከላ ይረጊፍዋ። ሓደ ፈተና ሰጊራ እፎይ እንከይበለት ካልእ ዝኸበደ ማዕበል ይገጥማ። ካብ ካልኦት ደቂ ኣንስትዮ ንላዕሊ እቲ ዝበፅሓ ግፍዕን ሕሰምን ንዝኾነ ሰብ ዝሰብር ነበር። ሚልካና ብገጸን ዝሪኣ ሰብ ኣብ ውሽጣ ክንደይ ዝኣክል ቁስሊ ሓቢኣ ከም ዘላ ክግምተ ይኽእልን እዩ። እቲ ኣብ ልዕልያ ዝወረደ መከራ ንኻልእ ሰብ እተዝኸውን ምናልባት ካብዚ ዓለም ብሞት ወይ ብጥፋት ምተፈለየ ነይሩ። ንሳ ግን ልካ ከምቲ ብሓዊ ዝተፈተነ ወርቂ እናደነነት ትኸድ። ሚልካና ኣብ ቅድሚ ሰብ ጠጠው ክትብል ከላ እቲ ዝረኣያ ሰብ ፈጺሙ እዛ ሰብ እዚኣ ብመከራ ዝሓለፈት እያ ኢሉ ክግምታ ይኽእል። እቲ ኣብ ልዕልያ ዝወረደን ዝተደራረበ ፀገማት ንዓለም ኣይነገረቶን እያ። ንሳ ግን ከም ሓደ ዓሚቕ ባሕሪ ንኹሉ ማዕበል ከም መከራ ኣብ ውሽጢ ዓቲራቶ ትነብር። ሚልካና ንፀገማታ ክትዓግቶም ከላ ሓገዝ ደልያ ናብ ሰበይ ትጥምትን እያ። ንሳ ንቤና እያ ምስቲ ናይ ህይወት ብድሆታት ትገጥም። ኣብ ገጻ ዝረአ ብትዳእትን ሰላምን ነተ ውሽጣ ዘሎ ናይ መከራ ሓዊ ዝሽፍን እምበር ዝገልጽ ኣይነበረን። እቲ ኣብ ልዕልያ ዝተደራረበ ሕሰም ንዓ ካብ ሰብ ክትፍለ ዘይኮነስ ሚስጥራ ኣብ ውሽጣ ክትዓጽዎ ገይርዋ። ንሳ ብዛዕባ ፀገማታ ክተማርር ወይ ክትበከይ ትረአይ። እቲ ንቤና እተዓግቶ ፀገም ንዓ ካብ ዝኾነ ሰብ ንላዕሊ ሓይልን ጽንዓትን ገይርዋ እዩ። እታ ፍሽኽታ ሰባት ንሚልካና ክሪኡ ከለዉ እታ ፍሽኽታ ዘይፍለያ ውቅብቲ ጓል ጥራሕ እያ ትረኣዮም። እቲ ንቤና እትሽከሞ ጾር ግን ማንም ኣይርአየላን። ሚልካና ንሰብ ክትስዕም ወይ ሰላም ክትብል ከላ እቲ ኢዳ ዝጨበጠ ሰብ ኣብ ውሽጢ እቲ ኢድ ክንደይ ናይ ስቓይ ሕርቃን ከም ዘሎ ይፈልጥ። ንሳ ንፀገማታ ንቤና ዓጊታ ንዓለም ግን ሰላምን ተስፋን ጥራሕ እያ ትዘርእ። እዚ ድማ እዩ ንሚልካና ካብ ካልኦት ደቂ ኣንስትዮ ፍለይቲ ዘብላ። ናይ ገዛ ርእሳ ፀላም ንቤና ውሒጣ ንኻልኦት ግን ብርሃን ክትከውን ምኽኣላ ፍልይቲ ይገብራ። ኣወላልዳ ሚልካና ንባዕሉ ሓደ ዓብዪ ናይ ጽንዓት ምስክር እዩ። እታ መዓልቲ ንሳ ዝተወለደትላ ሰማይ ብደመና ዝተሸፈነትን ምድሪ ብጭንቀት ዝተዋሓጠትሉን ነበረት። ኣዲኣ ኣብቲ እዋን እቲ ካብ ፀገም ናብ ፀገም ትላተም ኣብ ዝነበረትሉ እዋን ሚልካና ናብዚ ዓለም ክትመጽእ ተገደደት። ሚልካና ክትውለድ ከላ እቲ ዓለም ክቕበላ ዝግባእ ዝነበረ ፍሽኽታን ሓጎስን ኣይነበረን። ብኣንጻሩ ከቢድ ናይ ህይወት ማዕበል ኣብ ዝነፈሰሉ እዋን እያ ተወሊዳ። እዛ ህፃን እዚኣስ እንታይ ክትርኢ እያ ናብዚ ዓለም መፅያ ዘብል ናይ ጭንቀት ድምፂ እዩ ኣብ ከባቢኣ ዝስማዕ ነይሩ። ሚልካና ካብ መጀመርታ ንሞት ስዒራ ዝወፀት። ኣወላልዳ ብብዙሕ ስቓይን ስግኣትን ዝተመልአ ነበረ። ኣዲኣ ንቤና ኣብ እትቃለሰሉ ዝነበረት እዋን ሚልካና ግን ክነብር እየ ዝብል ምልክት ተስፋ ሒዛ መፀት። እቲ ንቤና ፀገም ናይ ምዕጋት ባህርያ ምናልባት ገና ማሕፀን ከላ ካብ ኣዲኣ ዝወረሰቶ ወይ ከዓ ምስቲ ናይ ኣወላልዳ ቃልሲ ዝተኣሳሰረ ክኸውን ይኽእል እዩ። ስሚልካና ክወፀላ ከሎ ዝወረደ መከራ ሓሊፋ ገለ ሰናይ ነገር ክመፅእ ካብ ዘለዎ ሃንቀውታ እዩ ነይሩ። ይኹን እምበር እታ ህፃን ገና ካብ ቀዳማይ እስትንፋሳ ጀሚራ ህይወት ንዓኣ ፍሉይ ፈተና ከም ዝዳለወትላ ዘርእዩ ምልክታት ይረኣዩ ነበሩ። ሚልካና ክትውለድ ከላ እቲ ዝነበረ ፀገም ክንድቲ እያ ተወሊዳ ጥራሕ ዘይኮነስ ሚልካና ገና ቆልዓ ከላ እቲ ንዓለም ዘርያ ዝነበረ ገጽ ንሕና ዘይንፈልጦ ጸላም ነበረ። እቲ ካብ ማህፀን ዝጀመረ ፈተና ካብኡ ንላዕሊ ዝገደደ እዩ ተቐቢልዋ። ኣዲኣ እታ እንኮ ፀግዓን መዕቆይኣን ሚልካና ናይ ዓለም ብርሃን ካብ እትርኢ ነዊሕ ከይፀንሐት ሃንደበት ንቤና ገዲፋታ ካብዚ ዓለም ብሞት ተፈለየት። እታ ህፃን ማማ ኢላ ክትፅውዕ ወይ ድማ ፍቕሪ ኣዲኣ ክትፀግብ ዕድል ኣይረኸበትን። ኣቦኣ ድማ ኣብቲ ግዜቲ ኣብ ዓዲ ነበረ። ምናልባት ብስራሕ ወይ ብኻሊእ ናይ ህይወት ግደድ ናብ ርሑቕ ዓዲ ተሰዲዱ ነበረ። ሚልካና ኣብ መንጎ ዘየለን ኣቦን ዝሞተት ኣደን ንቤና ኣብ ማእኸል ቀርያ ቤና ኣብ ማእኸል ወረ ዓለም ተረፈት። ሚልካና ብርህራህ ጎረባብቲ ተኣልያ ክትዓቢ ተገደደት። ይኹን እምበር እቲ ኣልያ ዝበሃል ስም ጥራሕ ነበረ። ኣብ እንዳ ጎረቤት ዝነበረ ዕቤት ካብ ፀገም ናብ ፀገም ዝተሰጋገረተሉ መሪር እዋን ነበረ።
ክትበክን ከላ ስቕበሊ ዝብል ጭካን እምበር ዘስእናንዓ ሓቑፈ ይነበረን ኣብ ክንዲ ምስ መሓዙታት ፀባት ገና ኣእዳዋ ከይተረረ እዚ ግበሪ እተምፅእ እናተባህለት ከም ግዙእ ናይ ገዛ ኮይና ዓብያ ካልኦት ቆልዑ ምስ ወለዶም ክትሓቋቑፉ ከለዉ ሚልካና ግን ኣብ ሓደ ኩርናዕ ተደፊኣ ንቤና ኮፍ ክትብልን ክትነብዕን ተገዲዳ እቲ ፀገማታ ንቤና ናይ ምዕጋት ልምዲ ካብቲ ኣብ እንዳ ጎረቤት ዝነበራ ናይ ፍርሒ ስቕታ ዝመፅእ እዩ ሚልካና ኣብቲ ገዛ ከም ሓደ ዓብዪ ሰብ ጥራሕ እያ ትቁፀር ነይራ ብዝኾነ ነገር እንተተባላሽው ተሓታቲት ንሳ እያ ዝኾነ ስራሕ እንተተዓሚሙ መከራ ዝፀለማ ንሳ እያ እቲ ገፊእ ንዓ ከስኽብራ ዝመፀ እኳ እንተነበረ ንሳ ግን ኣብ ውሽጣ ክንደይ ዝኣክል ቁስሊ ሓብያ እቲ ፀገም ንቤና ክትዋገአሉ ጀሚራ ሚልካና ግፍዒ ከም ስንቂኣ ተጠቒማትሉ ኣብቲ እንዳ ጎረቤት ዝነበረ ፀልማት ንሳ ንቤና ትበኪ ንቤና ትፅሊ ንቤና ድማ ትፀንዕ ነበረት ሚልካና ን20 ዓመታት ሙሉእ ስእለ ኣባ ኣብ ልባ ስኢላ ይሓብር እቲ ብግፍዒ ዝተሰነየ ዕቤታ ሓደ መዓልቲ ኣቦይ ክመፅእ እዩ ካብዚ ጭቃ ከውፀኒ እዩ ትብል ንእሽታ ሽምዓ ተስፋ ኣብ ውሽጣ ኣንዲዳ ነበረት እቲ ን20 ዓመታት ዝዓቀበቶ ናይ ፍቕሪ ጥርናፈ ኣብ ሓደ መዓልቲ ክበታተኽ ከሎ ግን ህይወት ንዓ ካብቲ ዝሓለፈቶ ግፍዒ ንላዕሊ ዝመረረ ምዕራፍ ከፈተላ ሚልካና ገዛእ ርእሳ ክትፈልጥ ካብ ዝጀመረትሉ እዋን ስም ኣባ ከም መዝሙር ተስፋ እያ ትደጋግሞ ነይራ እቲ ሰብ እቶም እንዳ ጎረቤት ዝበፅሓ ዝነበረ ላግጫን መከራን ክትፅመሞ ዝገበራ ፅባሕ ኣቦይ ክመፅእ እዩ ዝብል ሕልሚ እዩ ን20 ዓመታት እቲ ኣቦኣ ዘይነበረሉ ባዶነት ብናፍቆት ክትመልኦ ፈተነ ሚልካና ድሕሪ ነዊሕ ፃዕርን ስቃይን ናብቲ ኣቦኣ ዘለዎ ቦታ በፅሐት ልባ ብሓጎስን ብናፍቆትን ትረክስ ነበረት ማማ ክትመውት ከላ በይነይ ተሪፈ ኣብ እንዳ ሰብ ክንደይ ግፍዕ ርየ ኢላ ቃላታ ክተፍስስ እቲ ዝሓቆ ናፍቆት ትሑፍ ክትረክብ ተፀበየ ይኹን እምበር ዝገጠማ ነገር ካብ ሞት ንላዕሊ ነበረ እቲ ኣቦኣ ዝበሃል ሰብ ዓይኖ ፍጢጡ ኣይጓለይን ብማል ካሓዳ እቲ ን20 ዓመታት ዝሃነፀቶ ናይ ተስፋ እምባ ኣብ ቅድሚ ዓይና ተደርመሰ ሚልካና ንፀገማታ ንቤና ክትዓገት ዝለመደት እኳ እንተኾነት እዚ ናይ ኣቦኣ ክሕደት ግን ካብ ዓቕማ ንላዕሊ ነበረ እቲ ዓለም ሙሉእ ዝገፍዓ ግፍዒ ዘይሰበራ ልባ ብሓንቲ ቃል ኣቦኣ ግን ተሰባበረት ሚልካና ኣብ ቅድሚኡ ንባዓታ ክትውሕጥ ፈተነት እቲ ሰብ ክስዕም ከላ ክንድኡ ዝሓለፈተይ ትመስልን ዝበሃለላ ሚስጥር ካብዚ ናይ ክሕደት እዋን ዝጀመረ እዩ ሚልካና ካብቲ ቦታ ክትወፅን ከላ ኣካላ ጥራሕ ኣይኮነትን ሒዛ ዝወፀት እቲ ን20 ዓመታት ዘሳሰየቶ ተስፋ እውን ኣብኡ ቀቢራት እያ ዝወፀት ህይወት ንዓኣ ንምንባር ዘይኮነትስ ንፈተና ጥራሕ እያ ዝፈጠረታ ትመስል ተባሂሉ ዝተባሃለሉ ምክንያት እዚ እዩ ነይሩ ድሕሪ እቲ ናይ ኣቦኣ መሪር ክሕደት ሚልካና ንባዓታ ሓቢኣ ዝተሰባበረ ልባ ጠሚራ ናብ ዓለም ተመለሰት ብሓገዝ ሓደ ህያዋይ ሰብ ኣብ ሓደ ሆቴል ከም መሳሰይት ኮይና ስራሕ ጀመረት እዚ ስራሕ እዚ ንዓ ተራ መንበሪ ጥራሕ ዘይኮነስ ናይ ነፃነትን ርእሰ ምርኮሳን መጀመርታ ነበረ ሚልካና ኣብቲ ሆቴል ክሰርሕን ከላ እቲ ንዓመታት ኣብ እንዳ ጎረቤት ዘጥረየቶ ናይ ስራሕ ተወፋይነት ትዕግስትን ፍልይቲ ነገበራ ንዓማዊል ክትተሪኦም ፍሽኽታ ነቲ ውሽጣ ዘሎ ናይ 20 ዓመት ቁስሊ ዝገልፅ ኣይነበረን ንመጀመርያ ግዜ ብኢዳ ዘምፅኣቶ እቶት ሒዛ ንቤና ክነብር ክእል እየ ዝብል ቃል ኣብ ውሽጣ ክትደግም ጀመረት እቲ ቀስና በለ ዝመፀ ቁጠባ ብዓቕሚ ነቲ ዝተሰበረ ስምዒታ ከሕዮ ጀመረ ንእሽተይ ክተግግም ንእሽተይ ድማ ክትስሕቕ ጀመረት ህይወት ሚልካና ወትሩ ፈተና ጥራሕ እያ ነይራ ኣብዚ እዋን እዚ ግን ሓደ ተስፋ ዝመልኦ ገፅ ኣላለየታ ሄነሪ ይበሃል ሄነሪ ነታ በረኽቲ ትግህቲ እሞ ድማ ሕፍርቲ ዝበለት ሚልካና ክሪያን ከሎ ካብቲ ስርሓ ንላዕሊ ውሽጣዊ ፅባቐ ኣስሓቡ ኣብ መንጎ ሚልካናን ሄነርን ዝነበረ ሌላ ብናይ ስራሕ ሰላምታ ተጀሚሩ ናብ ዓሚቕ ስምዒት ተለወጠ ሚልካና ንመጀመርያ ግዜ ንሰብ ክትኣምን ምስ ሰብ ድማ ሕልማ ክተካፍል ጀመረት ሄነሪ ነቲ ሚልካና ዝሓለፈቶ መሪር ታሪክ ክሰምዕን ከሎ ኣብ ክንዲ ዝረሕቃ ብዝያዳ ክሃቕፋን ከፀናንዓን መረፀ ኣብ ውሽጢ ሓፂር እዋን እቲ ፍቕሮም መሰረት ሓዘ ሚልካና ምናልባት እግዚኣብሔር ነቲ ዝሓለፈ ኩሉ መከራ ብሄነሪ ገይሩ ክካሕሰኒ ደልዩ ይኸውን ኢላ ትሓስብ ጀመረ ሚልካና ንሄነሪ ክትጥምቶን ከላ እቲ ዓሰርተታት ዓመታት ዝኸደቶ ናይ ብሕትውና በረኻ ዘብቅዐ መሰላ ሄነሪ ንዓ መፀናንዒ ጥራሕ ዘይኮነስ እቲ ንሳት ትረኽቦ ዝተመነየቶ ስድራ ቤት እውን እዩ ነይሩ ሚልካና ኣብ ሕቑፊ ኸይነይረ ኮይና ናይቲ ዝሓለፈ መሪር ስቓይ ዝተረስዐ መሰላ ኣብቲ ናይ ፍቕሪ እዋን ስምዒት ድሕሪ ትርክብ ዝመፅእ ሳዕቤን ክትሓስብ ኣይከኣለትን ብዙሕ ከይፀንሐት ድማ ኣብ ውሽጣ ሓድሽ ህይወት ይንቀሳቐስ ከም ዘሎ ፈለጠት ሚልካና ነቲ ናይ ጥንሲ ወረ ንሄነሪ ክትነግሮ እንተላ ልባ ብስጋት ትርበሽ ነበረት ሄነሪ ግን ኣብቲ እዋን እቲ ብሓጎስ ተቐበሎ
ደስ ይበልኪ እዚ ናትና ውፅኢት ፍቕሪ እዩ ኢለ ትፀናንዓ ሚልካና ሕጅሽ ኣምላኽ ሓቀኛ ስድራ ቤት ክበኒ እዩ ኢለ ኣመነት እተን ዓመታት ዝተመነየቶ ፀግዒ ዝረኸበት ድማ መሰላ ኣዋርሕ እናሓለፉ ኸዱ ከብዲ ሚልካና እናገዘፈ ናይ መውለዲ ግዚኣ ድማ እናተቃረበ መፀ ኣብቲ ንዓ ዝያዳ ድገፍን ፍቕርን ዘድልየላ ዝነበረ እዋን ግን ሄነሪ ኣብዚ ኣተወ ከይተባሃለ ሃንደበት ተሰወረ ሚልካና ደልየቶ ኣንኳሕኩሐት ሓተተት ግን ሄነሪ ከም ትኪ በኒኑ ነይሩ ሄነሪ ነቲ ቃል ዝኣትወላ ፍቕርን እቲ ነቲ ኣብ ውሽጣ ዝነበረ ህፃንን ገዲፉ ካብ ሓላፍነት ሃደመ ሚልካና ዳግማይ ንቤና ተረፈት ፀገም ዘይፍለያ ሚልካና ሕጂ ሚልካና ናብ ሓደ ሓድሽ ግን ከዓ ዝኸበደ ፈተና ኣእቶት እቲ ቅድሚ 20 ዓመት ብኣባ ዝበፅሓ ክህደት ሕጂ ድማ ብፍቑር ሰባት ተደገመ እቲ ኣብቲ ሆቴል ዝነበራ ስራሕ ክሰርሕ እናኸበዳ መፀ ፀገማታ ንቤና ክትዓገት ዝለመደት እኳ እንተኾነት እዚ ናይ ሕጂ ግን ጾር ህፃን ዝተሓወሰ ብምንባሩ ኣዝዩ ከቢድ ነበረ ሚልካና ብሂወት ብፈተና ጀሚራ ብፈተና እያ ትዛተም ዝበለት ቃል ኣብ ቅድሚ ዓይና ክውን ኮነ እቲ ዓለም ክሪኣን ከሎ ክንድኡ ዝሓለፈት ዘይትመስል ፅንዓታ ሕጂ ድማ ኣብቲ ናይ መውለዲ ቃንዛን ናይ ብሕትውናን ስቃይን ክትፍተን ተገደደት ሚልካና እታ ንቤና ፀገም ክትዓግት ዝለመደት ሕጂ ግን ንቤና ክትውለድን ንቤና ክትዕቢን ተፈረዳ ሄነሪ ንዓኣ ዝሃባ ፍቕሪ ዘይኮነስ ካልእ ተወሳኺ ናይ ሕሰም ምዕራፊ ነይሩ ሚልካና ድማ ኣብዚ ሕዚ ሰዓት ኣዕረፍኩ ኢላ ብትሓስበሉ ሰዓት ዳግማይ ፈተና ገጢምዋ ኣብ ፀገም ትርከብ ሓደ ግዜ ኣነስ ወዲ ኮይኑ ዘይመተፈጠርኩ ዝብል ትምኒት እውን ካብ ምምናይ ዓደይ ዋዕለትን ኣብዚ ሕዚ ሰዓት ኣብ ፀገም ጥሒላ ኣብ ሽግር ትርከብ ነቲ ዝሓዘት ተወላድ ዋላ እኳ ንሂወታ ኣስጋ እንተኾነ ግን ከዓ ክተውርዶን ክተስድዶን ትሓስብ ግን መውለዲኣ ግዜ ቀሪቡ ስለ ዝነበረ እቲ ናታ ሂወት እውን ኣብ ሓደጋ ዝወድቀሉ ሰዓት እዩ ስለዚ ኣሕዋት እንታይ ተገበረት ትመኽርዋ ካብዚ ተደራራቢ ፀገም ከ ብኸመይ ክትወፅእ ተመኻኽርዋ ምኽርኩም ኣብ ኮመንት ለግሱላ ሰናይ ግዜ